ኣሰላሙ ዓለይኩም ወረሕመቱላሂ ወበረካቱ። ዝኸበርኩም ኣሕዋትን ኣሓትን፣ سلسلة اللغة العربية التدريب 12 መበል ልምምድ መበል 12 እንታይ እዩ ዝብል? مثل هذه العبارات بالحركة። ነዚአን ዒባራት ወይ ነዚአን ጁመል ብሓረካ ወይ ብኣክሽን ግለጾ። ንሱ ክእዝዘና እዩ፣ እቲ ንሱ ዝኣዘዘና ንሕና ከም ኣብ ኣዚፍ ላይክ ኣብ ክላስ ዘለና ሰባት ክንገልጾ፣ ብግብሪ ክንገልጾ። ሕጂ ከምኡ ስለ ዘይከኣል ኣብዚ ኦንላይን እንታይ ንሕና ንገብር ከከንዲኡ፣ ነቲ ዒባራት ክንገልጾ ኢና ወይ ክንትርጉሞ ኢና ብትግርኛ። ተፈደል። ኦኬ፣ ኣነ፣ ኦኬ፣ ዒባራት ሕጂ እንታይ ትኾን ኣላ? ምክንያቱ ኣብ ቁርኣን ሕጂ ዒብራ እንድሕር ኢልና፣ ምንሹ ማለት እዩ፣ እዚ ትምህርቲ ወይ ድማ እዚ ለሰን ወይ ድማ ካብኣ ትመሃራ ነገር፣ ካብታ ዛንታሲ ገለ ዓይነት ትምህርቲ ትመሃር ማለት እዩ። ዒብራ ከምኣ ትመጽእ መስለኒ ብቁርኣን፣ ምሽ? እዎ፣ ኣብዚ ግን ዒባራት ከም ፍሬዝ ወይ ከም ሰንተንስ ማለት እዩ። ኣሃ፣ ከም፣ ኣይዋ፣ እዘን ዝመጻ ዘለዋ ምን ሽሙሲ ቃላት፣ እኩባት ቃላት ዋላ ገለ። I don't know፣ ፍሬዝ እንታይ ይበሃል ብትግርኛ? ሰንተንስ ሙሉእ ሓሳብ ኢልናዮ። ፍሬዝ ግን እንታይ ይበሃል? ኣቡ ሰዓድ ኣለካ ገለ ናይ ፍሬዝ? ፍሬዝ ከኣ ምን ሽሙ ዘይኮነ፣ ሙሉእ እኩባት ቃላት ኮይኑ ሙሉእ ሓሳብ ዘይኮነ ፍሬዝ ዝብልዎ ብእንግሊሽ፣ ከምኡ እዩ ድማ እዚ። ኦኬ፣ صافح زميلك፣ ብኢድካ ሰላም በሎ ነቲ ብጻይካ። التفت። ነቲ ፍዕል መንሽን እንዳብራህካዮ ኺድ። ሕራይ። صافح፣ صافح ከኣ ፍዕል ኣምር እዩ ዝኸውን ዘሎ፣ ትእዛዝ ማለት እዩ። زميلك ድማ ምን ሽሙ እስም እዩ ዝኸውን ዘሎ። ሽም፣ ምን ሽሙ ብጻይካ ማለት። التفت يمينا። التفت ድማ ፍዕል ኣምር እዩ በርዱ፣ ናይ ትእዛዝ። ግልጽ በል يمينك፣ يمينا ምን ሽሙ ንኢድ የማን፣ ወምን ሽሙ እዩ እዚ፣ እስም እዩ እቲ يمينا ድማ። ሳልሰይቲ ድማ علق صورة على الحائط፣ ስቐል ስእሊ ኣብ መንደቕ። ሕጂ علق ፍዕል ኣምር ክኸውን ኣሎ፣ صورة ሽም ክኸውን ኣሎ፣ على ሓርፊ ጀር፣ حائط ድማ መንደቕ፣ ምን ሽሙ እስም ክኸውን ኣሎ፣ ሽም ክኸውን ኣሎ። ሕጂ ንሓደ ስለ ዝኾነ እቲ ትእዛዝ ብኹሉ ብስኩን ተወዲኡ። صافح፣ التفت፣ علق። ንሓደ እንተ ደኣ ትእዝዝ ኮንካ ኩሉ ሻዕ እቲ ፍዕል ብስኩን እዩ ዝውዳእ፣ ንሓደ ሰብ ስለ ዝኾነ። صافح ክብል እንከለኹ ንዓኻ ማለት እዩ። التفت ንዓኻ ንሓደ ማለት ይእዝዝ ኣለኹ። علق ንኽልተ ተዝኸውን ካልእ ምኾነ ነይሩ ማለት እዩ። ግን ንሓደ እንተኾይኑ ኩሉ ሻዕ እቲ ፍዕል ኣምር ብስኩን እዩ ዝውዳእ። ነህለ صافح፣ التفت፣ علق። ማሻኣላህ። ንኺድ ሕጂ እቲአን ሰለስተ ካልኦት። ሰለስተ ተወዲአን፣ ሰለስተ ሕጂ። ካብ ኣርባዕተ፣ ሓሙሽተ፣ ሽዱሽተ መን ገብረ? ብስሚላህ። هنئ زميلك። هنئ زميلك። ንዓርክኻ እንኳዕ ሓጎሰካ በሎ ወይ ከዓ ዮሃና በሎ። كل مما يليك። كل مما يليك። ካብ ቅድሜኻ ዘሎ ብላዕ ወይ ካብቲ ብቕድሜኻ ዘሎ ብላዕ። اكتب خطاب التركية። اكتب خطاب التركية፣ ናይ ቋንቋ ወይ ከዓ ኣፀሓሕፋ ናይ ቱርኪ፣ تزكية፣ ሶሪ። ኖ፣ ኖ፣ تزكية። ናይ ሪኮመንዴሽን። تزكية፣ ኦኬ። خطاب تزكية፣ تزكية ሪዋርድ ማለት እዩ? تزكية፣ خطاب تزكية፣ خطاب ናይ ሪኮመንዴሽን። ኦኬ፣ ኦኬ፣ ሶሪ። ናይ ሪኮመንዴሽን ሌተር ፀሓፍ ወይ ከዓ ናይ ሪኮመንዴሽን ሕጂ ብትግርኛ ናይ ድጋፍ ወረቐት ፀሓፍ ማለት እዩ። ናይ ድጋፍ ወረቐት ፀሓፍ። መደገፊ ማለት ንሓደ ሰብ ከም ትድግፎ። ድጋፍ ንሓደ ሓጊዝካ ወይ ከዓ ንዕኡ ብዛዕባኡ እንዳመስከርካ ትፅሕፎ ሪኮመንዴሽን ሌተር ንብሎ ማለት እዩ። ናይ ደገፍ ወይ ከዓ ናይ ሓገዝ ደብዳቤ። والله أعلم። ሕጂ እነህለ ኣቡ ሰዓድ እንተ ደኣ ኣስተባሂልካ እዚአን ሰለስተ ኣፍዓል ከምቲ ዝሓለፈ ፍዕል ኣምር እዩ፣ ንሓደ እዩ። هنئ ብስኩን፣ كل ንሓደ፣ اكتب ንሓደ። ንሓደ እንተ ደኣ ትእዝዝ ኮይንካ ኩሉ ሻዕ እቲ ፍዕል ኣምር ብስኩን እዩ ዝውዳእ። هنئ زميلك، كل مما يليك، اكتب خطاب التزكية። ንሓደ ስለ ዝኾነ እዩ ብስኩን ዝመጽእ ዘሎ። ንክልተ ወይ ንብዙሓት ተዝኸውን እቲ ናይ ስኩን ሓረካ ምተቐየረ ነይሩ። تفضل. ናዓም፣ ኣብዚ ሕጂ እቲ ፋዕል መጅሁል እዩ ዘሎ ማለት። ፋዕል ሙስተትር እዩ ዘሎ። ሙስተትር እዩ ዘሎ። السلام عليكم. وعليكم السلام. شكرا. هات صورتك. ሕጂ ብዚኣ እታ ታእ ካስራ ዘላ ከምተን ሓንቲ ስኩን ኣይመፀትን፣ ሳሕ? ሕጂ ኣምፅኢ እቲ ስእልታት፣ ሓቀይ ዶ? ከምኡ ክኸውን ኣለዎ። ኣብዚኣ ግን صورتك صورتك ክኸውን ኣለዎ ማለት እዩ። ካብ ታእ ንወዲ እዩ ምሽ? ቲ ድማ ንጓል። هات صورتك። እወ፣ هات صورتك፣ ኣምፅኢ ስእልኺ። اجلس وفكر፣ ኮፍ ኢልካ ሕሰብ። ኣይዋ፣ ሕጂ እቲ ትእዛዝ ንመን እዩ? ንጓል ድዩ ንወዲ? ኣብዚ ንወዲ። ኣይዋ፣ اجلس وفكر። ኩሉ ሻዕ እቲ ፍዕል ሲ ኣበይ ከም ዝኸይድ ዘሎ ክንፈልጥ ኣለና። اجلس وفكر። طيب، تفضل. أحضر ملفي الأوراق። ፅቡቕ ኣለኺ፣ ግን እዚኣ ፅቡቕ ኣየንበብክያን። أحضر፣ أحضر ይእዝዝ እዩ ዘሎ፣ ኣምፅእ ይብሎ ኣሎ። እንታይ ከምፅእ? ملف፣ መለፋ። ملف، ملف ال ملف الأوراق። ኣይዋ። ኣምፅእ እቲ መለፍ ፋይል ናይ ወራቕቲ። ማሻላ። እወ፣ ፅቡቕ ኣለኺ፣ ማሻላ። شكرا. اذهب إلى لوحة الإعلانات. ኺድ ናብ እቲ ቦርድ ናይ ኣድቨርታይዚንግ ቦርድ። ብትግርኛ እንታይ ንብሎ? እዚ ሽሙ ሰሌዳ ናይ ኣዋጅ። ሰሌዳ ናይ ኣዋጅ ናብኡ ኺድ። لوحة ደይለ إلى ስለ ዘላ እታ حرف جر። ማሻላ፣ ፅቡቕ ኣለኺ። اذهب إلى لوحة الإعلانات። التفت إلى النافذة። ኣስተባህል ናብቲ ኖ፣ ኖ። ንስትራ። التفت፣ التفت ተጠወይ፣ ከምዚ ርእስኻ ጥውይ ኣብሎ። إلى النافذة። انتبه ይባት ሓደ። التفت እዚኣ ርእስኻ ጥውይ ኣብሎ። ሕጂ التدريب 13، ضع الكلمة من العمود ب مع ما يناسبها من العمود أ። ሕጂ ኣልፍ ወበ፣ ኣልፍ ወባ ኣሎ። እንታይ ሕጂ ዘሎ ሓደ ምሳሌ ሂቡና ኣሎ። الجملة ገይርዋ ኣሎ። مثال ሂቡና። إبرة፣ ምስ إبرة ዝኸይድ እንታይ እዩ? إبرة نجاح ኣይመፅእን እዩ። إبرة نجاح ኣይመፅእን እዩ። إبرة وصول ኣይመፅእን እዩ። إبرة شخصية ኣይመፅእን እዩ። إبرة ميلاد ማዕና ይህብን እዩ። ፈፂሙ ማዕና ይህብን እዩ። እንታይ እቲ ማዕና ዝህብ ሕጂ? إبرة وخيط፣ መርፍእ ምስ ፈትሊ። إبرة وخيط። እዚኣ ሕጂ ከምዚ እንተ ደኣ ኣንቢበ ማዕና ትገብር እያ፣ ጅምላ ትኸውን እያ። إبرة وخيط። ሕጂ መን ይቕፅል? تقدير ምስ እንታይ ይመፅእ? ሕጂ እዚ ንሰርሖ ዘለና ኣቡ ዓብደላ ገሊኡ مضاف مضاف إليه እዩ። ያኒ እቲኣ ቃልን እቲኣ ቃልን مضاف مضاف እዩ። ገሊኡ ድማ صفة ነቲኣ ወይ ዲስክሪፕሽን ነቲኣ ቃል ትኸውን እያ። ገሊኡ ድማ ብዋው ኮኔክት ዝኸውን እዩ። በብዓይነት እዩ ዝበና ዘሎ ኣብዚ ሕጂ። تفضل. ኦኬ፣ تقدير እንታይ ኢልና? ነጥቢ እዩ። ነጥቢ ወይ ድማ تقدير ምሽ ነጥቢ፣ ኣቨሬጅ፣ ኣቨሬጅ ገምጋም። ገምጋም፣ ኣይዋ። ኦኬ፣ እዚኣ እንታይ ምስ ምንታይ ኣምፅኤያ? ምስ مرتفع። تقدير مرتفع። ኣይዋ፣ እዚኣ ሕጂ ሰንስ ትገብር እያ። ወላ እንተዘይኮነት ማዕናስ ትህብ እያ። ወላ ኤግዛክትሊ ወላ እንተዘይመፀት ማዕና ትህብ እያ። ጌጋ ክብል ኣይክእልን እየ። طيب፣ ኣቡ ዓብደላ ኢሉ፣ جزاك الله خير። تقدير مرتفع ኢሉ። نحن تقدير تقدير مرتفع። ሕጂ እቲ ሳሕ ምዃኑን ዘይምዃኑን ብኸመይ ኢና ንፈልጦ? تقدير مرتفع ክበሃል እንከሎ ሰንስ ዝገብር ማዕና ዶ ይህብ? تقدير مرتفع ዝለዓለ تقدير፣ تقدير مرتفع። ብኸምኡ ኢና ሕጂ እቲ ዘረባ ይኸይድ ዶ ይከይድን ማለት። تقدير مرتفع إبرة وخيط ማዕና ይገብር ኣሎ። تفضل። ኦኬ፣ እታ ካልኣይቲ ድማ እንታይ ኣምፅኤ? እዛ نحو ونصوص። نحو ونصوص ንሃላ ሕጂ نحو፣ نحو ማለት ግራመር እዩ። نحو ብዋው ተኣሲሩ ኣሎ እቲ ክልተ ቃል፣ ونصوص። نحو ونصوص። تفضل። ኦኬ፣ ሳልሰይቲ ድማ እንታይ ኣምፅኤ? ነታ أدب وبلاغة። أدب وبلاغة። ዳሕራይ? ኦኬ፣ ዳሕራይ نقد وصول። ኖ፣ نقد ክሪቲሲዝም ከምዚ ሳብጀክት ኣብቲ እንታይ ሽሙ። እንታይ ኢልካ እስከ ሕጂ نقد وبلاغة ድገማ እንደገና። نقد وبلاغة። نقد وبلاغة ካልኣይ ግዜ ሳ፣ ኦኬ። ካልኣይ ግዜ። ዳሕራይ እንዳሓለፍና ንርኢ እንተ ደኣ ትድምሰስ ኮይና ንርኢ እምበር ሓቅኻ። نقد وبلاغة ከይዲ፣ نقد وبلاغة ከይዲ። ኣሃ፣ ስኢነላ እኮ እያ። ኦኬ። تفسير القرآن። ኣይዋ፣ እዚኣ ድማ ምስኣ ትኸይድ እያ። ተፍሲር ናይ መን? ናይ ቁርኣን። ናይ ቁርኣን። تفسير እቲ ሰንስ ዝገብር ሕጂ እቲ ማዕና ሲ ማዕና ይህብ ድዩ ይህብን ካብቲ ትገብሮ ዘለኻ? تفسير القرآن ክትብል ማዕና ይህብ እዩ። ቁርኣን እዩ ተፍሲር ዝኾነ። تفسير القرآن። تفضل። ኦኬ። لوحة الإعلان። ኣይዋ፣ ሕጂ لوحة ኢልካ لوحة وخيط ኣይመፅእን እዩ ፈፂሙ። ማዕና ይህበካኒ እንታይ እዩ ማለት። لوحة الإعلان። لوحة الإعلانات ዲ ወላ إعلان ጥራይ? إعلان። إعلان ብደይ ኣሊፍ ላም፣ لوحة الإعلان። እዋ። ኖ፣ ኖ፣ ሶሪ፣ إعلانات። እዋ፣ ኣላታ ታ። لوحة الإعلانات። لوحة الإعلانات። ኦኬ። እቲ ኣድመት ሽሙ ድማ እዛ جيد ድማ ላዕሊ ክሳሕባ እያ። ኦኬ። እዛ جيد ድማ جيد جدا። ኣይዋ፣ ሕጂ جيد ምስ جدا እያ ትኸይድ። ብጣዕሚ جيد፣ جيد وبلاغة ኣይትኸይድን እያ። جيد وقرآن ኣይትኸይድን እያ። ማዕና ይህበንን እዩ። جيد جدا። جدا። خطاب። خطاب። تزكية። ኣይዋ፣ خطاب التزكية። خطاب ደብዳቤ ናይ ሪኮመንዴሽን። خطاب التزكية። خطاب التزكية። ኦኬ። استمارات። استمارة ፎርም ማለት እዩ። استمارة ናይ ምንታይ? والنجاح፣ نجاح። استمارة النجاح። نجاح፣ ما شاء الله። شهادة? شهادة، يا، شهادة وميلاد። شهادة الميلاد። شهادة الميلاد። و ኣለዋ ድዩ ወላ የብላን? የብላን። و እንተዘይብላ مضاف مضاف إليه ከም شهادة ميلاد። ميلاد። صورة። صور፣ صور። شخصي። يا، صور، يا، صور፣ يا، واو ኣለዋ። صور፣ صور። شخصية። صور شخصية። صور شخصية። ሕጂ صور شخصية ካብ ኮነ ሓንቲ ስእሊ ይኮነን፣ مجموعة ናይ ወዲ። እታ ምን ሽሙ كسرة ክትወስድ ኣለዋ ኡስታዝ፣ እታ تاء ኣብ መጨረሻ صور شخصية ዘይኮነት እንትኸውን ምን ሽሙ። صور شخصية። ኦኬ፣ ብስኩን እውን ክንውዳእ ንኽእል፣ መጨረሻ ስለ ትመፅእ ስለ ዘላ። መጨረሻ ስለ ዝበልና። ኦኬ፣ ኦኬ። እዚኣ ድማ ፉርሻ። ፉርሻ፣ ፉርሻቱ። ፉርሻቱ ኣስናን። ኣይዋ፣ ፉርሻቱ ኣስናን። ሕጂ ሙዳፍ ሙዳፍ ኢለይህ። ሕጂ እቲ ሙዳፍ ሙዳፍ እንታይ ሰንስ በኒ ኣሎ መስለኪ? ፉርሻቱ፣ ፉርሻት ናይ ኣስናን እንተ ደኣ ክበኒ ኮይኑ፣ ፉርሻት ኣስናን፣ ፉርሻት ናይ ሰኒ፣ ስወር ናይ ስእሊ፣ ሸሃዳ ናይ ሚላድ። ሕጂ ወላ ናይ እንተዘየለ፣ እንተ ደኣ ከምኡ ዓይነት ማዕና ዝበኒ ኮይኑ፣ ሙዳፍ ሙዳፍ ኢለይህ። ፉርሻቱ ኣስናን። ትፈደል። ኹርጡም። ኹርጡም፣ ኹርጡም፣ ትራምፕ። ፊል፣ ወፊል። ኣይዋ፣ እቲ እንታይ ሽሙ፣ ኣፍንጫ፣ እቲ ነዊሕ ኹርጡም። ያ፣ ሆስ ይብሉ። ሆስ ዓይነት። ኹርጡሙ፣ እንታይ ይበሃል ኹርጡም ብትግርኛ? ብትግርኛ እንድዒ፣ ብእንግሊሽ ግን HOSE ረኺበያ፣ ሆስ። ኖ፣ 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 ኹርጡም እንታይ ሽሙ እንዲ? ኣፍንጫ ናይ መን ሽሙ? ናይ ናይ ሓርማዝ። ናይ ሓርማዝ። ናይ ሓርማዝ። እወ፣ ግን ኣብቲ ሆስ ከምዚ ነዊሕ ነገር ማለት እዩ። እንታይ ይብልዎ ኣቡ ሰዓድ? ጉምቦ፣ ጉምቦ። خرطوم فيل። ኦኬ፣ ሕጂ ኣኽር ጉምቦ። It's good፣ ማሻኣላህ። እዚኣ ድማ ቢጣቃ ውሱል ኢለያ ስኢነላ። ቢጣቃ፣ እወ፣ ጽቡቕ ኣለኺ። ሕጂ ኩሉ ሻዕ እቲኣ ቀዳመይቲ ከሊማ ደማ ሃብያ። ቢጣቀቱ፣ ቢጣቀቱ፣ ያ፣ ካርድ ማለት እዩ። ፉርሻቱ፣ ስወሩ፣ ሸሃደቱ። ንምንታይ ደማ ሃብያ ዝብለኪ ዘለኹ? ለኣኑ ከሊማ ስለ ዝኾነት፣ ፍዕል ኣይኮነትን። እዚ ኩሉ ከሊማት እዩ። ኺጣብ፣ ሽም፣ ሽም፣ ሽም ስለ ዝኾነ፣ እንተ ደኣ ብሽም ጀሚርኪ፣ ደማ ሃብዮ። ቢጣቀቱ ውሱል። ማሻኣላህ፣ ጽቡቕ ሰሪሕክያ። ቢጣቀቱ ውሱል።